ሰላም ሰላም እንኳና ብቻነለይ ብሰላም መጻእኹም ሎማልቲ ናይ ሩዝና ኢንታጢአን ማስክ ሄዘ መጽየለኹ ነዛ ማስክ እዚያ ንምስራሕ ዘድልዩና ድማ ፍርቂ ኩባያ ሩዝ ርብዕ ኩባያ ንጣጢዕ ቫይታሚን ኢ ከምኡውን ኦርጋኒክ ኮኮናት ኦይል ናርጌ ከምኡን ኦርጋኒክ ካስተርድ ኦይል ጉልዒ ማለት እዩ ኣሽማቶም ተዘይተጋጌ እንድሕርዳ ቫይታሚን ኢ ደይብልና ብዘይገድስ ምክንያቱ ቫይታሚን ኢ ኣብ ንጣጢዕን ኣብ ሩዝን ስለ ዘሎ እንድሕር ዘይብልና ወላ እሱ ክንቅንሶ ንኽእልና ንተገበርናዮ ኸ ብዝበለፀ ማለት እዩ እጅ ት ሩዝ ከነብስሎ ኢና ብፍርቂ ኩባያ ማይ ገይረ ከብስሎ የ ኣነ ሕፍስ ዝበለ ስለ ዝፈቱ ከምዚ ጀል ነገር ቅጥን ዝበለ ተደልዩ ትኾንኩም ግን ማይ ክትውስኽሉ ትኽእሉ ኢኹም ኣቕጥን ተብልዎ ኣነ ግን ሓፊስ ስለ ዝፈቱ የ ነቲ ሩዝ ፅቡቅ ጌርና መሰብሰልናዮ ኣብ ማሽን ጌርና ክንጥሕኖ ኢና ክንጥሕኖ ከለና ፅቡቅ ጌርና ክንጥሕኖ ኣለና መታ ምስቲ ቅብኣት ነዳልዎ ክተሓዋወሰልና ማለት እዩ እጅ ፅቡቅ ጌርና ክንጥሕኖ ኢና ንዑ ምስ ጠሓና ኣብ ጎና ቐንቢጥና እታ ርብዒ ኩባያ ንጣጢዕና ክነብስሎ ኢና ማለት እዩ ጀነቲ ንጣጢዕ ኢድና ከይፈለና እንዳኾስና ንሓደ 15 ደቂቕ ዝኾን ነብስሎ እጅ ፅቡቅ ገይሩ ምስ በሰለልና ብውዕዩ ከነፅልሎ ኣለና እንድሕር ብውዕዩ ደይፅለልናዩ ረጊኡ ኣይወርደልናን እዩ እጂ ከምኣ ኢለኸላ ብውዒታ ነፅላ ወይ ከዓ እንድሕር ዝሒሉካ ብጨርቂ ገይርና ንፀምቆ ማለት እዩ ሕጂ እታ ሩዝ ኣብ ንእሽተይ ኩባያ ክንገብራ ኢና ሕጂ ብታ ኩባያ ምስ ገልበጥናያ ከምዚኣ መሲላ ኣላ ሕጂ ከነዋሃዶ ክንጅምር ኢና እታ እንጣጢዕ መሰፅለልናያ ማለት እዩ እጂ ክልተ ማንካ ጣውላ እንጣጢዕ ጌይረ ኣለኹ ሰለስተ ማንካ ጣውላ ዝኸውን ድማ ናይ ተጣሕነ ሩዝ ሕጂ ክልቲኡ ፅቡቅ ጌርና ነወሃህዶ ብድሕሪኡ ሓንቲ ማንካ ጣውላ ኦሊቭ ኦይል ክገብረለየ ሓንቲ ማንካ ጣውላ ካስተርድ ኦይል ክገብረለኒ ሕጂ እታ ኮኮናት ትርእይዋ ከለኹ መጀመርታ ክርእኩም ከለኹ ሓፋስ ነይራ ሕጂ ክትቀጥነለይ ኣብ ማይ ውዕሊ ዘፊፈ እያ ማለት እዩ ጅሪኢኹም ከመይ ቀጢና ኣላ ካብ ሓፊስ ናብ ቀጢን ተቐይሩ ማለት እዩ ኣማይ ውዒ ኮፈቢል እዮ ዘይርጉኡን ቀጢኑ ንሽየጥ እንድሕር ረኺብኩሞ ማለት እዩ ኣነ ስለ ዘይረኸብከ ሓፊስ ገዜ ሕጂ ነታ ቫይታሚን ኢ ብመቐዝ ወይ ብኾነ በሊሕ ነገር ተጠንቂቕኩም ኢድኩም ከይሃስኹም ተቐድዋ ሽዑ ትፀምቅዋ ማለት እዮም ዘገልኩም እታ ውሽጢ ዘላ ዘይትውፅኢኹም ተሓዋውሶ ከምዚኣ ኮይናትልና ማለት እዩ ኩለ ምስተወሃደ ሕጂ ከምዚኣ ኮይነን እዚ ሕጂ ነዚ ቅብኣት ዘይብሉ ገፅ ማለት እዩ ከምዚ ከማይ ክፈፀጋ ንዘይገብር እዩ ሕጂ ንፈፀጋ ዘለ ወይ ቅብኣት ዝበዝሖ ገፅ ድማ ካልእ ዓይነት ከነወሃህድ ኢና እዚኣ ሕጂ ሰሪሕያ ዘለኹ ንዓና ነዛ ከምዚ ንቕፅ ዝበለ ጨጉርና ማለት እዩ እዚ ሕጂ ን15 መዓልቲ ወይ 1 መዓልቲ ክፀልሓ ናኽእል እዩ ኣብ ፍርጅ ቐንቢጥና ክንጥቀመሉ ንኽእል ኢና ሕጂ ንፈፀጋ ዘለዎ ድማ ክንሰርሕ ኢና ሓንቲ ማንካ እንጣጢዕ ክንገብር ኢና ሰለስተ ማንካ ድማ ሩዝ ነቲ ሩዝ ኣቕጥን ኣቢል እዩ ኣለኹ ሕጂ ንእሽተይ ናይ ሽኮር ማንካ መዓር ገይረሉ ኣለኹ ድሕሪኡ ከምታ ናይ ቫይታሚን ኢ ድማ ገይረላ ማለት እዩ እጂ ነዚኣ ኸ ፅቡቅ ጌርና ነወሃህዳ ሕጂ ብዚኣ እንታይ ኣላ መዓር እንጣጢዕ ሩዝ እና እታ ቫይታሚን ኢ ማለት እዩ እጂ ንዓኻ ፅቡቅ ጌርና ወሃሂድና ኣብ ብልቃት ነቐምጣ ማለት እዩ ሕጂ ክልተ ሰሪሕና ኣለና ሓንቲ ንንቁፅ ቆርበት ሓንቲ ከዓ ንዘይቲ ዘለዎ ቆርበት ማለት እዩ እዚአን ሕጂ ፅቡቅ ጌርን ይቐኒያ ናይ ፍርጅ ንድሕሪ ቐንቢጥናን ኣነ ግን ንቕፅ ዝበለ ስለ ዝኾነ ገፀይ ካብ እቲ ሓፊስ እየ ዝገብር ሕጂ ፅቡቅ ጌርና ንገፅና ንለኽዮ ማለት እዩ
ኩሉ መሰዋሃት ናይ ሽዑ ማሳጅ ንገብሮ ጀንትል ጌርናይና ማሳጅ ንገብሮ መተነቲ ሙት ቆርበትና ከወፅ ማለት እዩ ብድሕሪኡ ኣብ ቆርበትና 30 ደቂቃ ፅኒሕና ንሕፀቦ ማለት እዩ ሕጂ ምስ ተሓፀብኩ ከምዚ ኮይኑሎ ሪኢኹሞ ከመይ ልስልስ ኢሉ ኣሎ ስለተኸታተልኩምኒ ኣዝየ መስግን ካል መዓልቲ ብካልእ ቪድዮ ሳብ ዘራኸበና ላይክ ኮመንት ሸር ኣይትሕመቑ ይቐኒለይ ቻው